ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታ ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኣብ ፈረንሳዊት ከተማ ሊሞዚን ዝካየድ ዘሎ ቱር ዲ ሊሞዚን ሓሙስ 18 ነሓሰ ብናይ ሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 181.7 ኪሎ ሜተር እዮም ሸፊኖም። ብዓወት ስጳኛዊ ኣሌክስ ኣራምቡሩ ኣብ ዝተፈጸመት ካልኣይቲ መድረኽ ናይዚ ውድድር፣ ኤርትራውያን ተቐዳደምቲ ቢንያም ግርማይ ሻምናይ ደረጃ፣ ሄኖክ ሙሉብርሃን ድማ መበል 20 ደረጃ ሒዞም ውድድሮም ከም ዝዛዘሙ ዝዝከር እዩ። ካብ ሕማቕ ዜና ናይ ሳልሳይ መድረኽ ምእላይ ኤርትራዊ ቻምፒዮን ኣፍሪቃ ሄኖክ ሙሉብርሃን ካብቲ ውድድር እዩ። ኣባል ኢጣልያዊት ክለብ ባርዲያኒ ፋይዛ ናይ ሄኖክ ሙሉብርሃን 40 ኪሎ ሜትር ድሕሪ ምጉዓዙ ብዘጋጠሞ መውደቕቲ ካብቲ ውድድር ወጻኢ ኮይኑ ኣሎ። ንኩነታት ጥዕንኡ ብዝምልከት ድማ ኣብ ደሓን ኩነታት ከም ዝርከብ እዩ ገሊጹ። ንሳልሳይ መድረኽ ቱር ዲ ሊሞዚን ኢጣልያዊ ዲያጎ ኡሊሲዮ ኣብ ሰዓት 41.6 ኪሎ ሜትር እናተጓዕዘ ንውድድሩ ብ4 ሰዓትን 22 ደቂቕን 3 ካልኢታትን ብምዝዛም ዕዉት ሳልሳይ መድረኽ ቱር ዲ ሊሞዚን ኮይኑ። ቤልጂማዊ ግሬግ ቫን ኣቨርማርትን ስጳኛዊ ኣሌክስ ኣራምቡሩን ድማ ካብ ዕዉት ዲያጎ ኡሊሲ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣባል ኢንተርማርሼ ዋንቲ ጎበርት ቢንያም ግርማይ ካብ ዕዉት ብ25 ደቂቕን 55 ካልኢታትን ድሒሩ መበል 105 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ኣሌክስ ኣራምቡሩ ብ12 ሰዓትን 50 ደቂቕን 34 ካልኢታትን ንቱር ዲ ሊሞዚን ቀዳማይ ኮይኑ ይመርሖ ኣሎ። ኢጣልያዊ ዲያጎ ኡሉሲ ብ8 ካልኢታት ድሒሩ ካልኣይ፣ ቤልጂማዊ ግሬግ ቫን ኣቨርማርት ድማ ብ12 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኤርትራዊ ቢንያም ግርማይ ብ27 ደቂቕን 13 ካልኢታትን ድሒሩ መበል 108 ደረጃ ሒዙ ኣሎ። ፈረንሳዊ ቫለንቲን ማዳውስ ብ20 ነጥቢ ኣንበሳ ዓቐብ ቱር ዲ ሊሞዚን ኮይኑ ይመርሕ ኣሎ። ማክሲሞ ኡሩቲ ብ12 ነጥቢ ካልኣይ፣ ሎሬንዞ ሮታ ድማ ብ11 ነጥቢ ሳልሳይ ደረጃ ሒዙ ይስዕቦም ኣሎ። ኣባል ባርዲያኒ ፋይዛነ ፊሊፖ ዛና ብሉጽ መንእሰይ ቱር ዲ ሊሞዚን ኮይኑ ይቕልስ ኣሎ። ቢንያም ግርማይ ብ26 ደቂቕን 55 ካልኢታትን ድሒሩ መበል 39 ደረጃ ሒዙ ኣሎ። ራብዐይትን መዛዘሚትን መድረኽ ቱር ዲ ሊሞዚን ዓርቢ 19 ነሓሰ ተቐዳደምቲ 174.8 ኪሎ ሜተር ክሽፍኑ እዮም። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ብባንዴራ ኤርትራ ዝወቀበት ማልያ ኤኤፍ ኤዱኬሽን ለቢሱ ኣብ ቮልታ ስጳኛ ክሳተፍ በታ ኣሜሪካዊት ጋንታ ተመሪጹ። መርሃዊ ቅዱስ ኣብዚ ዓመት ምስ ጂሮ ዲ ኢታልያ ሓዊስካ ኣብ ክልተ ግራንድ ቱራት ይሳተፍ ኣሎ ማለት እዩ። ሓደ ተቐዳዳማይ ኣብ ሓደ ዓመት ኣብ ክልተ ግራንድ ቱር ክሳተፍ ሳሕቲ ዝረአ ኣጋጣሚታት እዩ። በዚ መሰረት ድማ ብዝሒ ተሳታፍነት መርሃዊ ቅዱስ ኣብ ግራንድ ቱራት ናብ ትሽዓተ ደይቡ ኣሎ። እዚ ቁጽሪ ድማ ንመርሃዊ ኣብ ዝበዝሐ ናይ ግራንድ ቱራት ዝተሳተፈ ፈላማይ ኤርትራዊ ብምባል ኣብ ታሪኽ የስፍሮ። ኣቐዲሙ መርሃዊ ቅዱስ ምስ ናትናኤል ብርሃነ ብሸሞንተ ግዜ ተሳታፍነት ኣብ ግራንድ ቱር ነቲ ክብረ ወሰን ብሓደ ሒዞሞ ምጽንሖም ዝፍለጥ እዩ። መርሃዊ ቅዱስ ኣብ 2017 ኣብ ዝተኻየደ ቮልታ ስጳኛ ኣብ ሓምሻይ መድረኽ ናይቲ ውድድር ካልኣይ ደረጃ ዝሓዞ እቲ ዝበለጸ ውጽኢቱ ኣብ ናይ ግራንድ ቱር ውድድራት እዩ። ካብዚ ብተወሳኺ እዚ ኣብ 2017 ብመርሃዊ ቅዱስ ኣብ ግራንድ ቱር ዝተመዝገበ ናይ ካልኣይ ደረጃ ዓወት ክሳብ እዚ ዓመት እዚ እቲ ዝበለጸ ውጽኢት ኤርትራውያን ተቐዳደምቲ ኣብ ግራንድ ቱር ኮይኑ እዩ ጸኒሑ። ይኹን እምበር ቢንያም ግርማይ ኣብ 10ይ መድረኽ ጂሮ ዲ ኢታልያ ናይዚ ዓመት ቀዳማይ ደረጃ ብምሓዙ እቲ ብመራ ተታሒዙ ዝጸንሐ ክብረ ወሰን ናብ ናይ ብሕቱ ኣሰጋጊርዎ እዩ። ኣብ ቮልታ ስጳኛ ናይዚ ዓመት ቻምፒዮን ኤርትራ መርሃዊ ቅዱስ እታ መላእ ኣፍቃሪ ቅድድም ብሽክለታ ኤርትራ ክጽበያ ዝጸንሐ ብባንዴራ ኤርትራ ዝወቀበት ማልያ ክለቡ ለቢሱ ክወዳደር። መርሃዊ ቅዱስ ድሕሪ ሻምፒዮን ኤርትራ ምዃኑ ኣብ ቮልታ ቡርጎስ እዩ ናይ ፈለማ ውድድሩ ኣካይዱ። ይኹን እምበር ክለቡ ነታ ማልያ ኣዳልያታ ብዘይምጽንሓ ግን ባንዴራ ሃገርና ኣብ ቮልታ ቡርጎስ ንኸይትረአ ዓንቂጻ እያ። መርሃዊ ቅዱስ ኣብ ቮልታ ቡርጎስ እታ ማልያ ከይገበርኩምለይ ኣይወዳደርን እየ እንተዝብል ነይሩ፣ ነዚ ሕጂ ረኺብዎ ዘሎ ተሳታፍነት ኣብ ቮልታ ስጳኛ ምኸሰሮ ነይሩ። ብዝኾነ ኮይኑ መርሃዊ ቅዱስ ነታ ብባንዴራ ኤርትራ ዝወቀበት ማልያ ለቢሱ ን21 መድረኻት ኣብ ቮልታ ስጳኛ ክሳተፍ እዩ። ክለብ ኢኤፍ ኤዱኬሽን ዘሰናኸለቶ ምስራሕ ማልያ ቻምፒዮን ኤርትራ ኣተሓሳሳቢ ምዃኑ እናሓበርና፣ እዚ ፍጻመ ኣብ ካልኦት ተቐዳደምቲ ንኸይድገም ኣኣብ ዘለናዮ ኮይንና ድምጽና ነስምዕ። ቮልታ ስጳኛ ዓርቢ 19 ነሓሰ ብናይ ጋንታ ናይ ግዜ ውድድር ክፍልም እዩ። ኮሎምቢያዊ ገዲም ተቓዳማይ ብሽክለታ ኣባል ፈረንሳዊት ክለብ ኣሬካ ሳምሲክ ናይሮ ኪንታና ኣብ ግዜ ውድድር ቱር ዱ ፍራንስ ክልተ ግዜ ካብ ደም ዝተወስደ ቅምሶ ኣብ ዝተገብረ መርመራ ትራማዶል ዝተባህለ ጸረ ቃንዛ ወይ ድማ ቃንዛ ንኸይስማዓካ ዝገብር መድሃኒት ኣብ ደሙ ብምጽንሑ ኣብቲ ውድድር ዘመዝገቦ ናይ ሻድሻይ ደረጃ ውጽኢት ማሕበር ቅድድም ብሽክለታ ዓለም ማለት UCI ተሰሪዙ። ትራማዶል ዋላ እኳ ብዓለም ለኻዊ ጸረ ሓይሊ ዝህብ መድሃኒት ዋዳ ዝተኸልከለ እንተዘይኮነ ብUCI ግን ካብ 2019 ኣትሒዙ ንተቐዳደምቲ ውጉዝ ኮይኑ እዩ። ኩንታና ነቲ ብUCI ተበይንሉ ዘሎ ማዕቐብ ሻድሻይ ደረጃ ቱር ዱ ፍራንስ ይግባይ ኢሉ ክመልሶ እንተዘይክኢሉ ንሱን ክለቡን ኣብቲ ውድድር ዝረኸብዎ ሽልማት ናይ UCI ነጥብን ክምንጠሉ ክግደዱ እዮም። ኩንታና ካብቲ ንክጅምር ናይ ሰዓታት ዕምሪ ጥራይ ተሪፎ ዘሎ ቮልታ ስጳኛ ኣንሳሒቡ ከም ዘሎ ብምግላጽ በቲ UCI ዘውፅኦ መግለጺ ከም ዝተገረመ ኣብ ናይ ቅድም ብሽክለታ ዘመኑ ነቲ መድሃኒት ተጠቒሙ ከም ዘይፈልጥ ብምሕባር ካብ ክሲ ነጻን ሓራን ንምዃን ጉዳዩ ናብ ገላጋሊ ቤት ፍርዲ ስፖርት ካስ ከምርሖ ምዃኑ ገሊጹ ኣሎ። ማሕበር ቅድም ብሽክለታ ዓለም ማለት UCI ድማ ንኩንታና ናይ ይግባይ መሰሉ ብምሕላው ናይ 10 መዓልታት ዕድላት ሂብዎ ኣሎ። ትራማዶል ብዓለም ለኻዊ ጸረ ሓይሊ ዝህብ መድሃኒት ማለት ዋዳ ዘይተኸልከለ ምዃኑ ንኩንታና ዝመጽኦ መቕጻዕቲ ኮነ ካብ ውድድራት ምእላይ ዝኣመሰሉ ጉዳያት ነጻ እዩ። ኩንታና ኣብዚ ሕጂ እዋን ካብ ቮልታ ስጳኛ ተኣልዩ ምህላው እውን ብናቱ ውሳነ እምበር ብናይ UCI ከም ዘይኮነ ክፍለጥ ይግባእ። ሓሙስ 18 ነሓሰ ብሳልሳይ መድረኽ ዝቐጸለ ዙር ዴንማርክ ብዓወት ሆላንዳዊ ኦላፍ ኮጅ መፈጸምታ ረኺቡ። ኣብዛ መድረኽ ተቐዳደምቲ 239.3 ኪሎ ሜትር ዝሸፈነ ውድድር እዮም ኣካይዶም። ሆላንዳዊ ኣባል ያምቦ ቪዝማ ኦላፍ ኮጅ ድማ ኣብ ሰዓት 45 ኪሎ ሜትር እናተጓዓዘ ንውድድሩ ብ5 ሰዓትን 18 ደቂቕን 45 ካልኢታትን ብምዝዛም ዕዉት ሳልሳይ መድረኽ ዙር ዴንማርክ ኮይኑ። ፈረንሳዊ ክሪስቶፈር ላፖርተን ዴንማርካዊ ማግናስ ኮርትን ድማ ካብ ዕዉት ኮጅ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። በዚ መሰረት ብውህሉል ግዜ ኣሜሪካዊ ማግናስ ሸፊልድ ብ10 ሰዓትን 31 ደቂቕን 40 ካልኢታትን ቀዳማይ ኮይኑ ንዙር ዴንማርክ ይመርሖ ኣሎ። ፈረንሳዊ ክሪስቶፈር ላፖርተ ብመዓልቲ ተበሊጹ ካልኣይ ደረጃ፣ ዴንማርካዊ ማቲያስ ጀንሰን ድማ ብ3 ካልኢታት ድሒሩ ሳልሳይ ደረጃ ሒዙ ይስዕቦም ኣሎ። ኣብ ናይ ነጥቢ ኦላፍ ኮጅ ብ30 ነጥቢ ቀዳማይ ኮይኑ ይመርሕ ኣሎ። ማግናስ ኮርት ብ26 ነጥቢ ካልኣይ፣ ክሪስቶፈር ላፖርተ ድማ ብ22 ነጥቢ ሳልሳይ ደረጃ ሒዙ ኣሎ። ዴንማርካዊ ራምሲስ ዋሊን ብ44 ነጥቢ ኣንበሳ ዓቐብ ዙር ዴንማርክ ኮይኑ ይመርሕ ኣሎ። ኣሜሪካዊ ማግናስ ሸፊልድ ንብሉጽ መንእሰይ ዙር ዴንማርክ ቀዳማይ ኮይኑ ይቕልስ ኣሎ። ራብዓይ መድረኽ ዙር ዴንማርክ ዓርቢ 19 ነሓሰ ተቐዳደምቲ ብዘካየድዎ ናይ 167.3 ኪሎ ሜትር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ።